ን7 ዓመታት ብፍቕሪ ዜሮም ሕጅስ ክምርዓው ኣብ ምሽብሻብ ዘለዉ። ፍቕሮም ዝረኣየ ሰብ ዘይትምርዓው እንዳበሉ ደጋጊሞም ይዛረቡ ነይሮም። ሕጅስ መልሲ ዝረኸቡ እዮም ዝመስሉ። ሃንደበት ተተላልዮም መሓዙት ኮይኖም ብድሕሪኡ ኸዓ የፍቅረከ የፍቅረከ ከይተባሃሉ ምልማድ ዘምጽኦ ስጡም ፍቕሪ ዝኣተዉ። ዋላ ደኣ ንሱ ልዕሊ ማንም የፍቅራ እምበር ናታ ግና ይዛይድ። ክንዲ ዝኾነ ኸዓ ስድርኣ ዘይፈትዎ ክንሶም ብሓይሊ ዝኽሰር ከሲራ ክትምርዓዎ ዝወሰነት። መወዳእትኡን ኩሉ ዝፍተን ፈቲኖም ምስላጥ ምስ ኣበዮም ሓንቲ ጓሎም ስለ ዝኾነት ፈትዮም ከይፈተው ሃራይ ክብሉ ስድርኣ ዝተገደዱ። ኩሉ ንመርዓ ዘድሊ ነገር ተዋዲዱ ጥራሕ እታ ዝተወሰነት መዓልቲ ክትመጽኣሎም ብሃንቀውታ ዝጽበዩ ዘለዉ። ብፍላይ ንሳ ሓሳብ ልባ ስለ ዝሰመረላ ኣብ ክትወጽኦ ዘይትኽእል ናይ ሓጎስ ቀላይ ጥሒላ ገጻ ናይ ባህታ ደስታ ስምዒት ብዘይ መጠን ካብ ዘንጸባርቕ ብዙሕ ኣቑጺሩ እዩ። መርዓ 2 ሰሙን ምስ ተረፎ ፈለጥቱ ንኣምበር ቅድሚ ቤት ማእሰርቲ ምእታኻ ሓደ ሓደ ንበል። ድሓር ደኣ ኣበይ ከይተርክበልና ናብ ሰበይትኻ እንዳበልካ ክትጎይኻ ምስ በልዎ ኣብይዎም እኳ እንተነበረ ከይትጋብዘና ኢልካ ዲኻ እንዳበሉ ምስ ወጠጥዎ ከይሕርቆም ስለ ዝተሰከፈ ከይፈተወ ዘረባ ከይብዝሐ ዝኸደ። ናብቲ ባር ክኣትዉ ከለዉ ጸሓይ ኣብ ምጥላቑ ዝነበረ። ክብሉ ክብሉ ንሶም እንዳረሰኑ መሬት እንዳመሰየ ክኸይዱን ጀመረ። ጠራሙዝ ቢራ ይወርድ፣ ዊስኪ ኣይትበል ዘሎ ኣልኮላዊ መስተ ህውስውስ እዩ። ኩሎም ብሓባር ብዘይ ምቁራጽ ሰትዩ ዝነበሩ። ዋላ እኳ ለባማት እንተኾኑ ኮይኑ ግና ሕጅስ ኩሎም ብዘይ ዓቐን ይሰትዩ ስለ ዘለዉ ይኣኽለኩም ዝብል ሰብ ኣይተረኽበን። መሊሶም ገዛ ዶ ንቀይር ተባሂሎም ብሰንከልከሎም ከባቢ ፍርቂ ለይቲ ናብ ለይታዊ ትልሒት ኣበሉ። ሰዓስዑ ተቖጻጸዩ ዓለም ኣይጹር ንበልዋ። መወዳእትኡ በብወገኖም ፋሕ በሉ። ኮይኑ ግና ናይ ንግሆ ከባቢ ሰዓት 8 ምስ ኮነ ከም ገለ ክብል ስለ ዝተበራበረ ቁልሕ ምልሕ በለ እሞ ኣብ ዘይፈልጦ ክፍሊ ከም ዘሎ ስለ ዘስተብሃለ ከመይ ነገራቱ እንዳበለ ነቲ ክፍሊ ክኸሎ ጀመረ እሞ ዝተዓዘቦ ነገር እንተሎ ፈቐድኡ ፋሕ ኢሉ ዝነበረ ክዳውንቱን ክዳን ናይ ጓል እዩ ዋእ ኢሉ ብስንባደ ናብ ጸጋማይ ገጹ ጥውይ ምስ በለ ኣብቲ መትርኣስ ጸጉሩ ስለ ዝረኣየ ኣፍቃሪቱ ክትኮነሉ ብውሽጡ ጸሎት እንዳገበረ ነቲ ርቕቕ ዝበለ ኮቦርታ መሳሊ ምስ ገንጸሎ ብዘይ ልቡ ኢሉ ነታ ተረጋጊኣ ደቂሳ ዝነበረት ጓል ኣተስኣ እሞ ንሳ እውን ዝተደናገረት እያ ትመስል። ንኡ ምስ ረኣየት ኡ በለት ነቲ ክፍሊ ብኣውያት ኣናወጽዎ። ኣቲ እንታይ ትገብሪ ኣለኺ? ንስኻ እምበር እንታይ ትገብር ኣለኻ? ሽዑ ግዳ ኣብ መንጎኦም ህድኣት ሰፈነ እሞ በብወገኖም እንታይ ከም ዘጋጠመ ክዝክሩ ፈተኑ። ኣብቲ ለይታዊ ትልሒት እንዳሰዓስዑ ከለዉ እዮም ተራኺቦም። ብኣቢሎም ክስዕስዑ ሰኺሮም ስለ ዝነበሩ ተተሓሒዞም ዓራት ዝሓዙ። ካብኡ ብዝተረፈ እንታይ ከም ዘጋጠመ እቲ ዓራት ጥራሕ ይምስክር። ኣሕ በለ ኣቲ እንታይ ክትረኽቢ? ኣነስ እኳ ሰኺረ ነይረ ምስ በላ፣ ንስኻ እምበር እንታይ ክትረክብ? ኣነስ ሰኺረ እንደ ነይረ። ካብ ዝገርመካ ዝፈትዎ ዓርኪ ኣለኒ። ኮይኑ ግና ብገለ ምስ ኣበሳጮኒ ሕነ ሕነ ናቱ ክሰቲ ሓዲረ። ከይትግረም ደኣ እምበር ክሰክር ከለኹ ናይ መጀመርታ እዩ። ወረ ዓርከይ ኮንካ ተረኣኻኒ ትኸውን እምበር ተጎሲሰ ኣይመጻኹን ምስ በለቶ፣ እንታይ እሞ ክብል እዩ መከላኸሊ ኣይተጠቀመ ገለ። ኣፍቃሪቱ ኣብ ቅድሚ ኣዒንቱ ስለ ዝተገተረት ደጋጊሙ እዩ በለ። እዋእ፣ ኢሂ ደኣ ዝሓወይ ምስ በለቶ፣ ግደፍና እስከ፣ በቃ ሰላሕ ኢልኪ ኪዲ ኣይትረኣይኒ ምስ በላ፣ ምኻድሲ ከይደ ግናስ ሕማቕ ኣሎ ጽቡቕ ኣሎ ቴሌፎንካ ሃበኒ ምስ በለቶ፣ በጃኺ ኪዲ ድሕሪ ሕጂ ኣበይ ከይንራኸብ ምስ በላ፣ ሓወይ ከም ዝመስለኒ ብዘይ መከላኸሊ ኢና ሓዲርና፣ እንተጠነስኩኸ ምስ በለቶ ከምዛ መርድእ ዝሰምዐ ልቡ ምኸኽ በለት። እንታይ ጥንሲ ኢልኪ ዘረባይ ምስ በላ ኣይውረድ ምስ ዓርከይ ክንፈላለ ማለት እኮ እዩ። ከም ሎማዓንቲ ከማን ብህይወተይ ተደርቢሸ ኣይፈልጥን። እንካ ግዳ ቴሌፎንካ መዝግብ ኢላ ሞባይላ ኣቐበለቶ። ዝሕዞን ዝጭብጦን ጠፊእዎ መመዛዘንቱ ስለ ዝተደፈነት ቁጽሪ ቴሌፎኑ ሂቡ ሽሙ ነጊሩ ኣፋነዋ። ኮይኑ ግና ካብቲ ክፍሊ ክወጽእ ኣይተራእየን። ኣብ ሓሳብ ደኣ ተጸምደ፣ ኣፍቃሪቱ እንዳተራእየቶ ተሸገረ። ጽብቕተይ፣ ምስ ዝኾነት ካልእ ጓል ርኢኽኒ ማለት ዘበት፣ ከም ንግስቲ እንዳተኸናኸንኩኺ ልበይ ንሓዋሩ ንኣኺ ኣረኪበ ክነብር እየ። ንኣኺ ዝተላለኹላ መዓልቲ ከመይ ብርክቲ ዕለት እያ። ቀስ ኢሉ ዝማዕበለ ፍቕርና ኩለንትናይ ብኣኺ ከም ዝቃነ ስለ ዝገበረኒ ሞት ጥራሕ እንተዘይኮይኑ ካልእ ዋላ ሓደ ክፈልየኒ ኣይክእልን እዩ። ንስኺ ክንዲ ኩሉ ነገር ኢኺ። ኣይዘውር ኣይዘሙ፣ ብጌጋካ ምእጉርቲ ካልእ ጓል ኣይትስዕም ዝበላ እንዳዘከረ ኣሕ ወኣነ ጠላም፣ ሕጂኸ እንታይ ዝገብሮ? ከምዚ ኢለኸ መርዓ ክፍጽም ድየ? ኣታ እንታይ መዓት ወደይ? ኣሕ ሓደ ሓደ ንበል ኢሎም እንተዘይደፋፍእኒ እኮ ኣብዚ ከምዚ ኣይምስወደቕኩ ነይረ። ወረ እንታይ ኮይነኸ ይኣኽለኒ ዘይበልክዎም? ሕጅስ ነዚ ምስ ሰምዐት እንታይ ትብለኒ ትኸውን? ክነግራ ኣለኒ ዶኸ? እንዳበለ ብዙሕ ከሰላስል ድሕሪ ምጽናሕ ክዳውንቱ ተኸዲኑ ጎሰስ እንዳበለ ወጸ። ዝያዳይ እንታይ ኮንካ ኣለኻ? እዘን ክልተ መዓልታት ባህ ኣይበልካንን ምስ በለቶ ኣብ ውሽጡ እንታይ ከም ዘሳቕዮ ዘሎ ባዕሉ ስለ ዝፈልጥ ዋላ ሓደ ኣይኮንኩን ኢሉ ስቕ በለ። ዋላ ሓደ ኣይኮንኩን ትብለንስ ኣብ መንጎ ዘረባ ተሰግል፣ ደፊርካ ዘይጥምተኒ፣ ክስዕመካ ክብል ከለኹ ክትርሕቐኒ ትፍትን። ወረ እንታይ ረኺቡካ? እንታይ ሓድሽ ነገር ኣሎ ድዩ? ምስ በለቶ ኣብ ሓደ ካፈ ኮፍ ኢሎም ዘዕልሉ ዘለዉ። ነቲ ካፕችኖኡ ኣኺሶ ክንሱ መሊሱ እንዳኾሰ ዋላ ሓደ ኣይኮንኩን እየ ዝብለኪ ዘለኹ እንዳተቖጥዐ ምስ ተዛረበ ይርዳእካ ኣሎ ድዩ? ኣውዓውካ ኢኻ ትብል ዘለኻ። ኣታ ዝያዳይ ዝኾነ ሽግር ኣሎ ድዩ? ንገረኒ በጃኻ፣ ከም ቀደምና ሓቢርና ክንፈትሖ በጃኻ ኣይተጨንቐኒ። ገለ ከም ዝኾንካ ፍሉጥ እዩ፣ ሕጂ እውን ኣብ ገጽካ ኣጸቢቑ ይንበብ ኣሎ ምስ በለቶ በቃ ቻው ክድውለልኪ ኢሉ ነታ ዝኣዘዛ ካፕችኖ ከይሰተየ መልሳ ከይተጸበየ ብድድ ኢሉ ወጸ። ስለ ዝተገረመትን ዘተሓሳሰባ ደድሕሪኡ ክትስዕብ ኣይተራእየትን። እኳ ደኣ ኮሊላ ምናልባት ከይተረድኣ በዲላቶ ከይትከውን ነብሳ ክትፍትሽ ጀመረት። ኮይኑ ግና ዋላ ሓደ ስለ ዘይረኸበት እንታይ ኮይኑ እንዳበለት ብሓሳብ ተወጥረት። ጸኒሓ ግና ሞባይላ ኣውጺኣ ክትድውለሉ ጀመረት። ኣታ ዝያዳይ ኣነ ዘሕረቕኩ ወይ ዝበደልኩኻ ነገር ኣሎ ድዩ ምስ በለቶ ኣቲ ንስኺ ደኣ ወሪዱኪ ልዕሊ ማንም ሰብ ኣኽቢርኪ ትርእይኒ ፍትወትኪ ከይበቀቕኪ ትልግስለይ ኮይኑ ግን ኣሕ ምስ በለ ኣታ ዝያዳይ እንታይ እዩ እንታይ ኢኸ ኣሕ ኢልካ ዘረባ በጃኻ እባ ዝኾንካዮ ንገረኒ ምስ በለቶ ደሓን ክድውለልኪ ኢሉ ቴሌፎኑ ዓጸወ። ኩሉ ነገር ሕውስውስ ስለ ዝበላ ብጣዕሚ ተጨነቐት። መርዓት እዩ እንዳተባሃለ ደኣ ናይ ምንታይ ነጥቢ ይበሃል? ብኣይ ኣይተሓጎሰን ማለት ድዩ? እሞ እዚ ኩሉ ዓመታት ንይምሰል ነይሩ ምሳይ ዝዘውር ዝነበረ። ኣንታ ፈጣሪ ኣቦይ በጃኻ ሕማቕ ከይተስምዓኒ። መፍቶ ስድራ ከይትገብረኒ። መሓዛኺ ክኸውን ይኽእል እዩ። መርዓ ግና ናብራና ኣይመጣጠን እዩ። ባዕልና ዘምጻናልኪ ክትምርዓዊ። ጠባይ ኣካይድኡ ጽቡቕ ከም ዝኾነ ንፈልጥ ኮይኑ ግና ዘረባኣ ስድራኣ ኣብ የእምሮኣ እንዳተመላለሰ ስለ ዘሸገራ ከይተረድኣ ንብዓት ኮረር ክተብል ጀመረት። ገዝኣ ምስ ከደት ቀሲና ክትድቅስ ኣይከኣለትን። መግቢ ከይተረፈ ክወርደላ ኣይከኣለን። እንታይ ጸገምካ እንተበለቶ እውን ክምልሰላ ደፊሩ ክዛረብ ኣይከኣለን። ግብሩ ብውሽጡ ስለ ዘሳቐዮ ክሕደት ጥልመት ዝፈጸመ ኮይኑ ስለ ዝተሰምኦ ህርር ኩምትር ኢሉ ካብ ምስ ሰብ ምስ ገዛእ ነፍሱ እንዳተባኣሰ ክዛረብ ዝመረጸ። ንዓ ግና መመሊሱ የድምያ ከም ዘሎ ዝተረድኦ ኣይመስልን። እንታይ ከም ዝኾነ ከየረጋገጽኩሞ ኣይድቅስን እየ ስለ ዝበለት መሊሳ ሞባይላ ስሒባ ምስ ደወለትሉ፣ ደሓን ጽባሕ ንራኸብ እሞ እንታይ ከም ዘጋጠመኒ ክነግረኪ እየ፣ ሽዑ ፍርድኺ ይጽበ ኢሉ ቴሌፎኑ ምስ ዓጸወ፣ ናይ ምንታይ ፍርዲ እዩ? እንታይ ማለት እዩኸ? እንዳበለት ክትሓስብ፣ ክተሰላስል፣ ክትጭነቕ፣ ከምታ ዘላታ ሰለም ከየበለት ፈጢጣ ደኣ መሬት ኣውግሐታ። ኮይኑ ድሕሪ 45 ደቓይቕ ኣብታ ናይ ኩሉ ግዜ ቦታ የራኽበና ዝብል መልእኽቲ ሰዲዳ፣ ከምታ ዝሓደረታ ክዳውንታ ከይቀየረት፣ ገጻ ጽቡቕ ጌራ ከይተሓጸበት፣ ሞባይላ ሒዛ ደኣ ከም ዑፍ ክትነፍር ጀመረት። ንሱም ብወገኑ ሙሉእ ለይቲ ከሰላስል ብኾፉ ከይደቀሰ ዝሓደረ፣ በቃ ክትምሕረንን ክትቀትለንን ኣብ ኢዳ እዩ ስለ ዝበለ፣ መልእኽታ ኣንቢቡ ነዚ ኣፉ ከማን ከይለኸፈ ናብኣ ኣምርሐ። ኣብቲ ቦታ ምስ በጽሐ ምስ ክዳን ለይታ ምስ ረኣየ ከብዱ ስለ ዝበልዐቶ ብጣዕሚ ሓዘነ። ንነብሱ ደጋጊሙ ረገማ እሞ ገፈፍ እንዳበለ ኣብ ጥቓኣ ምስ ቀረበ ዘረባ ከየብዝሐት፣ ዝያዳይ እንታይ ኮንካ ንገረኒ በጃኻ እንዳበለት ናብ ሕቶኣ ትኺላ ዝኣተወት። ጽብቕተይ፣ ከመይ ኢለ ከም ዝጅምረልኪ እንድዒ። በቃ ይቕረ ግበርለይ ጥራሕ ክብለኪ ዝኽእል ኢሉ ኣብ እግራ ተደፍአ። ነዚ ዝረኣየት ጓል ሕርብትብት ስለ ዝበላ፣ ኣታ ዝያዳይ እንታይ ኢኻ ኮንካ? ንዓ በጃኻ ተስእ ንቕድም ንገረኒ እሞ ይቕረ ድየ ክብለልካ? ዋእ እንታይ ኢኻ ኮንካ ምስ በለቶ፣ ኣቲ ጽብቕተይ እንተ ደሊኺ ዋላ ቅተልኒ ኣይትሓዝለይ ጥራሕ ክብለኪ ዝኽእል ምስ በላ፣ ኣብ እግራ በታ ዝተደፍኣ ደንን ኢላ ክተተስኦ እንዳፈተነት፣ ዝኾነ ይኹን ይቕረ ክብለልካ ጥራሕ ተረጋጊእኻ ንገረኒ ምስ በለቶ፣ ኣቲ ዝያዳይ እንታይ ዝንገር እሞ ኣለዎ ኮይኑ፣ በቃ ከይተረድኣኒ ምስ ሓንቲ ጓል ሓዲረ ምስ በላ፣ እንታይ ሓዲረ ኢልካ ዘረባይ ምስ በለቶ፣ ኣቲ ጽብቕተይ ኢሉ ዘጋጠሞ ምስ ነገራ፣ ንብዓታ ከም ውሕጅ ክትፈርሽሖ ግዜ ኣይወሰደትን። ዘረባ ከየምለቐቶን ገዲፋቶ ደኣ በታ ኣብ እግራ ዝተደፍኦ ብጉያ ተሰውረት። ህይወታ ምስቅልቅል ዝበለ ኮይኑ ስለ ዝተሰምዓ፣ በቃ ከምዛ ኣእምሮኡ ዝሰሓተ ሰብ የእዳዋ ናብዝን ናብትን እንዳበለት በይና እንዳተዛረበት ስቕ ኢላ ንቅድሚኣ ጉዕዞኣ ቀጸለት። ንሱን ጎዩ ከርክባ ዓቕሚ ስለ ዝሰኣነ ኣብቲ መሬት ረፍዓ ድሕሪ ምባል ደጋጊሙ ደወለላ። የግዳስ እንዳረኣየት ሰምዐት። ከምዛ ቅድሚ ሕጂ ገና ሓንቲ ምስ ጸውዐት ዘይትቅበሎ ዝነበረት ስቕ ደኣ በለት፣ ሸለል ጋበዘቶ። ከየቋረጸ ደጋጊሙ ደወለ፣ መልሲ የለን። ኦሮማይ በለ ግዲ እቲ ክሃንጾ ዝሓሰበ ሓዳር ፋሕ ብትን ክብል ተራእይዎ። በቃ በታ ረፋዕ ዝበላ ኣይ ኣይ እንዳበለ ኣልቀሰ በኸየ። ደጋጊሙ ደወለ ወይከ ንስኻ ግዳ መርዓኻ እንዳተቓረበ ኣሪፍካ ዘይትቅመጥ፣ ሕጂ ንብዓት ጣዕሳ እንታይ ይዓብስ እንዳበለ ህልንኡ ብግድኡ ክቕጥዖ ጀመረ። ንሰለስተ መዓልታት ከየቋረጸ 24 ሰዓት ምስ ደወለላ፣ መወዳእትኡ ዘለዋ ንብዓት ጸንቂቓ ምስ ወደአት፣ ምስ ነብሳውን ዘትያ ክትረኽቦ ወሰነት። ኮይኑ ምስ ተራኸቡ፣ ብሕዙን መንፈስ ንክዛረብ ዕድል ሃበቶ። ሰብነታ ኣይ ሰሙን ሳልስቲ ተበላሽዩ ምስ ረኣየ ጣዕስኡ መሊሱ ደኣ በረኸ። ብጣዕሚ እውን ኣደንገጸቶ። ዋጋ ፍቕራ እምነታ እዚ ክፈድያ ንነብሱ ደጋጊሙ ረገመ። እንታይ ደኣ ስቕ ኢልካ ተዛረባ ምስ በለቶ፣ እንታይ ኢለሞ ክዛረብ ግብረይ እንድዩ የሕፊሩኒ። ብዝኾነ እቲ ጉዳይ ከም ዘዕለልኩ እዩ፣ ይቕረ ክትገብርለይ ጥራሕ ዝደሊ። ከምዚ ኢልኪ መርዓ ክካየድ ከም ዘይደሊ እውን ኣይስሕቶን እየ። ምሕረት እንተ ጌርክለይ ግና ንሓዋሩ ብጌጋ ጥርሙዝ ቢራ ትኹን ከይሰቲ ቃል ይኣቱ። መዋእለይ እሙን ሰብኣይ ኮነልኪ። ነዚኣ ጥራሕ ሸለል በለኒ ምስ በላ ስቕ ኢላ ክትሰምዖ ድሕሪ ምጽናሕ፣ ማዕረ ክንደይ ከም ዘፍቅረካ ዝኣምነካ ትፈልጥ ኢኻ። መርዓና ኣትዩ እንዳተባሃለ እዚ ክሰምዕ ንዓይ ልዕሊ ዓቕመይ እዩ። የግዳስ ምእንቲ ዝሓለፈ ፍቕርና ክብል ዘለኒ ሓይሊ ኣኻኺበ መጺኤካ ኣለኹ። እምነት ከቢድ እዩ። ንእምነትኻ ኣላጊጽካሉ። ንብድሕሪ ሕጂ እንታይ ውሕስነት ኣለኒ ምስ በለቶ፣ ኣቲ ዝያዳይ ካብዚ ኩሉ ዓመታት ገለ ርኢኽለይ ትፈልጢ ዲኺ? ዘይሓሰብኩ እየ ረኺበ። በጃኺ ነዚኣ ጥራሕ መሓርኒ እምበር እሙን ንሓዳሩ ንደቁ ኮታስ ንኹሉ ኮነልኪ ምስ በላ፣ ዝገበርካዮ ኣዝዩ ከቢድ ነገር እንድዩ። ምእንቲ እቲ ዝሓለፈ ክብል ይቕረ ገይረልካ ኣለኹ። ሰባት ስለ ዝበሉኻ ጥራሕ ምእንቲ ከይተቐየሙ ኢልካ ኣብ ሓሸዊ ወይ ዘይተደለየ ነገር ምእታው ምግባር ጽቡቕ ኣይኮነን። ስለቲ ቅድሚ መርዓና ዘጋጠመካ ነገር ምንጋርካ እውን ብልቢ ዘመስግነካ። ሕጂ ነዚ ጉዳይ ፈትየ ኣሚነሉ ክኣትዎ ሓቢእካለይ እንተ ትኸውን ኔርካ ግና ኣታሊልካኒ ኢኻ ክትምርዓኒ ማለት እዩ። ኣነ ሓዳ ኮይነ ይቕረ ኢለልካ ኣለኹ፣ ዕድለኛ ኢኻ። ኮይኑ ግና ኩለን ኣዋልድ ይቕረ ይብላየን ማለት ስለ ዘይኮነ ኩሉ ሰብ ክጥንቀቕ ኣለዎ በሃላይ። ስለዚ ዝያዳይ ይቕረ ኢለልካ ኣለኹ፣ ድሕሪ ሕጂ ግና ሓደራኻ ብጀካይ ካልእ ቆላሕ ከይትብል ምስ በለቶ፣ እዋእ እንታይ ክደግም ብልበይ ዘመስግነኪ ኢሉ ምስ ሓቐፋ፣ ደሓን ዝቐሃረት ልበይ ጥራሕ ደብሳ፣ ቅድሚ መርዓና ግዳ ደጊምካ ደም መርመራ ክትገብር ኣለካ ምስ በለቶ፣ ግዲ ዘይተጸበዮ ኮይኑ ደም መርመራ ምስ በላ ብስንባደ፣ እወ ደም መርመራ ምስ በለቶ፣ ሃራይ ክገብር እየ እንታይ ደኣ በለ ብስክፍታ እንዳተዓዘባ።